أرست زينام مبل حدش حنا 499 بعل مولد نبي محمد صباح سنبت كم تخبر العلوى بيت من قدات اسلامنا إثيوبيا أفليتو أمباسادر تاياز كسلاسي مس فلويلو قرن أفريقيا أمريكان حبرات منغستاتن زتيو وصاي أبقى بحرية نجد زلا مركب نمدحان حدش فتن كبر مخانو تقلت أدي سابا كابز مدبرو استوديو إتبي عزوز سلام تنا تقبلوا كبرات تختاتلتي نساعات زيز تدالو زيناتات حزنا لكم قريبنا لنا دحرز حصل مسقاقريت كن راقبنا نور الولد مزيناتات جيتاتو على محابركم كتصنحي سنة مكتال نكخنلكم تمنيتنا عيو فلما حصرت زيناتات مبل حدش حنا 499 بعال مولد نبي محمد صباح كخبر يوم مبل حدش حنا 499 بعال لدات وي مولد نبي محمد صباح مش تمسكرم كل تشحن 10 شعاتنا متمرت كم زخبر لعلوي بيت مخري قدات اسلمنا إثيوبيا فليتو بيت مخري مدلواتنا كبابران تبع على ملكيتو نمرخب تحفاش مجلس هيبوم أبل أفز أمسرح العلوى بيت مخرج قدات اسلمنا إثيوبيان أكابي كوميتي مولد بعلن شيخ عبد الحميد أحمد كمز قلت وهم أتي كبر بعل بمسارة توفيت بزتفلاليو من فساو مدلوات ناي سلام نبي بزبل تيمام أب أنوار مسجد بدمك أتن مخبار مدلوات توقينا لهم أبتي علت كاب نجوه ساعة 10 تخلت تجميرو زتفلاليو أجايش أبسترخبلو بزتفلاليو هايمان وتاوس نسرعتات كخبريو لهم ሃይማኖት እስልምና ንሰላም ዝህቦ ትኹረት ልዑል ምዃኑ ድሕሪ ምግላጽ ህዝብታት ኣፈላላያቶም ኣከኣኢሎም ብሰላም ብምንባር ኣሰርቶም ነቢዩ ክስዕቡ ይግባእ ኢሎም እቲ በዓል ናይ ሰላም ነቢ ብዝብል ቴማ ምኽባሩ ሰላም ዘለዎ ዋጋ ልዑል ምዃኑ ንምርኣይ ከም ዝዓለመ ጠቒሶም ኣብቲ ዕለት ታሪክ ነቢ መሐመድ ኣመጻጻ እስልምናን ሓዲሳትን ዝንበቡ ኮይኖም ኣቦታት ሃይማኖት ዑለማታት ሽማግለታት ሃገር መናእሰይ ነዚ እኹል ምድለዋት ምግባሮም እውን ኣመላኺቶም እቲ ህዝበ ሙስሊም በዓል መውሊድ እንትኽበር ብዘይ ዝኾነ ኣፈላላይ ብምትሕግጋዝ ብሰላም بفقرن مكة ألن كون كم زجبا مغلاصوم ون أغلغلو زينا إثيوبيا تصبسيبلوم بفلايز تتقمو وغناتهم بمحجاز تخائل كان تخبابير كان ناي منبار بحلي بزمع بالملكو نتبعال نكب علو دمام تصاوعي تقريبهم حدش حقوس بحدش تصفى حدش زمن انتمص ببرهان تصفى عم بباي دمق دموع زي خون زمن بزمن انت تكا بفلاي ايتبي تغرينيا حقوس في شختان حيزو نغزانا دبخيبل حدش عامت حدش نكون استفلاليو مدلوات زازيمو ناباخم كقربيو استفلاليو مدلوات ايتبي تغرينيا فرياتكم انغلغالتكم نقتفالطو تعدمكم اللهم ايتبي تغرينيا انكو نكل تشحن 10 شعاتن ابصحكم ابصحنا يبل رحوس حدش عامت ايتبي تغرينيا حدش زمنا يسمرنا روح تسفنا بحاجوز كيرو سلام تبنا متعال عامت وكانينا أما كتتال ما ديزينا يتبي تقرنيا هم تركب كبرات تختاتلتي حزون مسانات صنحو أمباسادر تاياز كسلاسي مسفلوي لوخ قرني أفريقيا أمريكان حبرات منغستاتن زتيوم منستر قدات وصاي أمباسادر تاياز كسلاسي مسفلوي لوخ قرني أفريقيا أمريكا مايك هامر أبي صحفتهم
ተመያይጦም አምባሳደር ታዬ ምስቶም ፍሉይ ልኡኽ ኣብ ጉዳይ ሰላምን ጸጥታን ቀርኒ ኣፍሪቃም ተመያይጦም ኢትዮጵያ ኣብዚ ሕዚ እዋን ኣብ ዞባ ቀርኒ ኣፍሪቃ ዘሎ ወጥሪ ናይ ምህዳእ ስራሕትታት እናፈጸመት ምዃና እቶም ሚኒስትር ዝገለጹ እንትኾኑ መንግስቲ ንተፈጻምነት ስምምዕ ሰላም ውዕሊ ፕሪቶሪያ በርቲዑ ከም ዝሰርሕ እውን ኣፍሊጦም ብተመሳሳሊ ዜና ኢትዮጵያ ኣብ ዞባ ቀርኒ ኣፍሪቃ ሰላምን ምርጋዕን ንምርግጋጽ ዝጀመረቶም ዲፕሎማስያዊ ጻዕርታት ዝያዳ ንምሕያል ድልውቲ ምዃና ሚኒስትር ጉዳያት ወጻኢ ኣምባሳደር ታዬ ኣጽቀሥላሴ ገሊጾም ኣምባሳደር ታዬ ምስ ዋና ጸሓፊት ፍሉይ ልኡኽ ድሑራት መንግስታት ዘትዮም ሚኒስትር ጉዳያት ወጻኢ ኣምባሳደር ታዬ ኣጽቀሥላሴ ምስ ዋና ጸሓፊት ፍልይቲ ልእኽቲ ድሑራት መንግስታት ኣብ ምብራቕ ኣፍሪቃ ሃና ቴቴህ ዘትዮም ኣብቲ ዞባ ዘሎ ጉዳይ ሰላምን ጸጥታን ሓበራዊ ተረባሕነትን ዝጠመተ ዘተካይዶም ውድሑራት መንግስታት ኣብ ቀርኒ ኣፍሪቃ ሰላምን ድሕነትን ንምንጋስ ዝገብሮ ዘሎ ጻዕሪ ኣምባሳደር ታዬ ንኢዶም ዲፕሎማስያዊ ጻዕርታት ኣበርቲዓ ከም ትቕጽለሉ ድማ ኣፍሊጦም ክብል ሓበሬታ ሚኒስትር ጉዳያት ወጻኢ ሓቢሩሎም ኣብቲ ዞባ ዘሎ ጉዳይ ሰላምን ጸጥታን ሓበራዊ ተረባሕነትን ዝጠመተ ዘተዮም ኣካይዶም ዝተዋደደ ስርዓት ምሕደራ ማሕበራዊ ውሕስና ንምዝርጋሕ ስምምዕነት ተኸቲሙ መርበብ ሓበሬታ መሰረት ዝገበረ ዝተዋደደ ብሄራዊ ስርዓት ምሕደራ ማሕበራዊ ውሕስና ንምዝርጋሕ ስምምዕነት ተኸቲሙ እቲ ስምምዕነት ምሕዳር መርበብ ሓበሬታን ኢንፎርሜሽንን ኢመዳኣ ምስ ምሕዳር ማሕበራዊ ውሕስና ሰራሕተኛታት ውልቀ ትካላትን ምሕዳር ማሕበራዊ ውሕስና ሰራሕተኛታት መንግስትን እዩ ተፈሪሙ ኣብ መርበብ ሓበሬታ መሰረት ዝገበረ ዝተዋደደ ብሄራዊ ስርዓት ምሕደራ ማሕበራዊ ውሕስና ንምዝርጋሕ ዘኽእል ስምምዕነት እንትኸውን እቲ ፕሮጀክት ኣብ ውሽጡ 7 ኣናእሽተይ ሲስተማት ዝሓዘ ከም ዝኾነ ተገሊጹ ኣሎ ናይ ጥሮታ ምዝገባ ክፍሊት ኣበርክቶ ጥሮታ ተረባሕነት ጥሮታን ካልኦት ስርዓታትን ብምውዳድን ብቴክኖሎጂ ብምዝማንን ስራሕ ከም ዘቀላጥፍ እውን ተሓቢሩ ኣሎ እቲ ፕሮጀክት እንትዛዘም ናይ ጥሮተኛታት ክፍሊት ናይ ምትእኽኻብን ኣታዊ ምዕባይን ብዝሐሸ ንምዝማን ዘኽእል ዓብይ ለውጢ ኣሰራርሓ ከም ዘምጽእ ምግላጹ ሓበሬታ ኢመዳኣ ኣመላኺቱ ኣሎ ሓይሊ ኤሌክትሪክ ኢትዮጵያ ኣብ ዝተሓዘ በጀት ዓመት 5 ፕሮጀክታት ንምዝዛም ትልሚ መሓዙ ኣፍሊጡ ኣሎ ኣብ በጀት ዓመት 2017 ዓ.ም መመሓላለፊን መከፋፈልን ሓይሊ ጣብያታት ሓዊሱ 5 ፕሮጀክታት ንምዝዛም እናተሰርሐ ምዃኑ ዋና ፈጻሚ ስራሕ ሓይሊ ኤሌክትሪክ ኢትዮጵያ ኢንጂነር ኣሸብር ባልቻ ገሊጾም ፕሮጀክታት ዝርግሐ በዓል 230 ኪሎ ቮልት ካልኣይ ሰርኪዩት ኣላማጣም ኮምቦልቻም ለገጣፎ መከፋፈሊ ጣብያ በቆጅን ደብረታወርን ምምሕያሽን ሕዱሳትን ቁጽሪ ከተቤ ንምዝዛም ክስራሕ እዩ ፍሉይ ዞባ ኢኮኖሚ ገዳ 230 ኪሎ ቮልት ፕሮጀክታት መመሓላለፊ ሓይሊ 74 ሚእታዊ ንምብጻሕ ክስራሕ ኢሎም ብኻልእ ወገን ፕሮጀክት መፈልፈሊ ሓይሊ ኮይሻ 73.96 ሚእታዊ ፕሮጀክት መፈልፈሊ ሓይሊ ንፋስ ኣይሻ 95.58 ሚእታዊ ንምብጻሕ ከም ዝተተለመ ምግላጾም እውን ሓበሬታ ሓይሊ ኤሌክትሪክ ኢትዮጵያ ኣረዲኡሎም ኣብ ክልል ኦሮሚያ ኣብ ዘበነ 2017 ዘበነ ትምህርቲ ልዕሊ 10 ሚልዮን ተምሃሮ ተጠቀምቲ ኣገልግሎት ምገባ ቤት ትምህርቲ ከም ዝኾኑ ቢሮ ትምህርቲ ክልል ኣፍሊጡ ኣሎ መርሃ ግብሪ ምገባ ቤት ትምህርቲ ቅድሚ 4 ዓመታት ተጀመረ እንትኸውን እዚ መርሃ ግብሪ ካብ ዝሳለጦም ክልላት ድማ ክልል ኦሮሚያ እዩ ምክትል ሓላፊ ቢሮ ትምህርቲ ክልል ኦሮሚያ ግርማ ባይሳ ንግልጋሎ ዜና ኢትዮጵያ ከም ዝበልዎም እቲ መርሃ ግብሪ ኣብቲ ክልል ተበጻሕነትን ጽሬትን ትምህርቲ ንምዕባይ ርኡይ እጃም ኣለዎ እቲ መርሃ ግብሪ ብዝተጠናኸረ መልክዕ እናተፈጸመ ምዃኑ እውን ሓቢሮም ኣብ ዝሓለፈ በጀት ዓመት 6.8 ሚልዮን ተምሃሮ ተጠቀምቲ ኣገልግሎት ምገባ ቤት ትምህርቲ ከም ዝነበሩ ብምግላጽ ኣብ ዘበነ ትምህርቲ 2017 እውን ኣብ 20,000 ኣብያተ ትምህርቲ ዝርከቡ 10.1 ሚልዮን ተምሃሮ ቅድመ ስሩዕን ቀዳማይ ብርክን ተጠቀምቲ ኣገልግሎት ምገባ ቤት ትምህርቲ ከም ዝኾኑ ተዛሪቦም
ማእኸል ጸለምቲ ህዝብታት ዓለም ኣብ ኣሜሪካ ሓዊሱ ኣብ ኩሎም ክፍለ ኣህጉራት ጨንፈራት ክኽፈት እዩ ክብሉ ኣቦ መንበር ቦርድ እቲ ማእኸል ገሊጾም ዋና ቢሮ አዲስ አበባ ዝገበረ ማእኸል ጸለምቲ ህዝብታት ዓለም ኣብ ኣሜሪካ ሓዊሱ ኣብ ኩሎም ክፍለ ኣህጉራት ጨንፈራት ከም ዝኸፍት ኣፍሊጡ ኣሎ ማእኸል ጸለምቲ ህዝብታት ዓለም ኣብ መላእ ዓለም ዝርከቡ ተቐማጥነቶም ኣብ እንግሊዝ ብዝገበሩ ሰብ ሞያታት ታሪክ ሕጊ ባህልን ካልኦትን ዝተጣየሸ ትካል እንትኸውን ዋና ቤት ጽሕፈቱ 28 ሕዳር 2016 ዓ.ም ኣብ አዲስ አበባ ከም ዝኸፈተ ዝዝከር እዩ ኣቦ መንበር ቦርድ እቲ ማእኸል ፕሮፌሰር ዴቪድ ፍራንሲስ ንኣገልግሎት ዜና ኢትዮጵያ ከም ዝገለጽዎም እቲ ማእኸል ካብ ዝጣየሽ ጀሚሩ ክሳብ ሕዚ ወሰንቲ ምዕራፋት ሓሊፉ እዩ እቲ ማእኸል ኣብ አዲስ አበባ ዝተጣየሸሉ ዕላማ ኢትዮጵያን ቃልሲ ነጻነት ጸለምቲ ህዝብታት መርኣያ ምዃናን ንፓን አፍሪካውነት ዝነበራ ዘይትካ እጃምን ኣብ ግምት ብምእታው ከም ዝኾነ ሓቢሮም እቲ ማእኸል ኣብ ኣሜሪካ ሓዊሱ ኣብ ኩሎም ክፍለ ኣህጉራት ጨንፈራት ከም ዝኸፍት እውን ኣፍሊጦም بقطع فنوا مكتال مع ديزاين تبي تقنياكم تركب كبرى تختاتل تمرسكم سلا تكتاتلونا نمسكنكم حزون مسانا صلحوا بزرزرنا بزحرنا زينا كنسجرينا سرحت ولنتا تمرتن تعنان اب محبراو زفرزي النزازمو زلنا عمت من قصي سفح امام كابزو وجنلهم تكبارات من باروم ذكريهم بفلاي بقدماء منستر ابي احمد زمراح عمتاو محداس من برياوايتي املا ايثيوبيا رؤي لوطي مزغابو تذكروا كل تشحن 16 عام تمرت نيرو دهبياسين ندحري تملسا كترهزات خطاتيلنا نملس ኢትዮጵያ ኣብ 2016 ዓመተ ምህረት ብማሕበራዊ ዓውዲ ማለት እውን ብሰናይ ተግባር ብትምህርቲ ኢሉ እውን ብጥዕና ብቴክኖሎጂ ዝተሓገዙ ብዙሓት ስራሕቲ ወጊና እያ ብፍላይ ኣእምሮ ወዲ ሰብ ኣግባት ካብ መሃብ ዝሓለፈ ንዜጋታት ልዑል ለውጥን ረብሓን ዘለዎ ወፍሪ ሰናይ ተግባር ብዙሓት ስራሕቲ ተወጊኑ ህይወት ብዙሓት ዜጋታት ምልዋጥ ተኻኢሉ እዩ በብዓመቱ እውን ብቀዳማይ ሚኒስተር ዶክተር አብይ አሕመድ ካብ ዘወገኑ ሰናይ ተግባራት እቲ ብቐንዲ ዝጽራሕ ምሕዳስ ዝኣረጉ መንበር ኣባይቲ ከም ሓደ መርኣያ እዩ አዋሬ ለቤተ መንግስት በቅርብ ርቀት የሚገኝ ኣዋሬ ንቤተ መንግስቲ ቀረባ ዝርከብ ከባቢ ኮይኑ ብጣዕሚ ብዘሕዝን መንገዲ ኣብ ሓደ ስድራ 5-6 ኮይኖም ብዘይ ዝተማልአ መደቀሲ መሕፀቢ ዝነብሩሉ ከባቢ እዩ ኣብ ውሽጢ ኢትዮጵያ ኣዋሬ ንሪእየሉ ቀንዲ ምክንያት ቅድሚ 4 ዓመት ነዚ ስራሕ እንትንጅምር ኣብ ክራማት ዝተጸገሙ ሰባት ሓደ እኳ ተሓዝና ብምባል ብሰናይ ተግባሪና ጀመርናዮ እዚ ኣብ ከባቢ ኣዋሬ ተጀሚሩ ናብ ዝተፈላለዩ ከባብታት ኣዲስ አበባ እናሰፍሐ ዝኸደ ሰናይ ተግባር ኣብ ዝተፈላለዩ ከባብታት ኢትዮጵያ እውን ተፈጺሙ እዩ እዚ ሰናይ ተግባር ኣብ ክልል ትግራይ መቐለ እውን ተወጊኑ እዩ ኣብ መቐለ ዝተወገነ ሰናይ ተግባር ብ11 ተጸዋዕነቶም ንቤት ጽሕፈት ቀዳማይ ሚኒስተር ዝኾኑ ትካላት መንግስቲ ዝተወገነ እዩ በዚውን ንብዙሓት ዜጋታት ህይወት ዝለወጠ ነይሩ እንደይ ሽግር እንደይ ያሕልፍና የሪኹም ወታ ካሻይና ሸፊንና ሓድር ነይርና أنا هبسويسنا سايسويتين هبسويسنا إنا حديرنا أبي مقالة نمرون إسرا منبر أبايت صقومات حديث كان يمسرح وفري تخايدهم يوم إذا سرحون رأسا من محدار جزاوي من محدار كل التقراي أتاقيتا تشوردا زلنا آل سرح مخانو صاريحهم يوم أوزي ناي استسقمو قنات جزا بمسرح كنجمرو لنا كمرأي تقصروا تعبي وصر مخانو وبزحت جزاوتي زسرح مخانو زي كنا سلعوا له كم مرأي خوينو تتحققنا أو اشتنا زل عامة تتطعمنا شجراتنا كعامنا اللي على كم زي خونه زرقون سلز خونه بزقات أمزي أو زي مسينا تي كم مبجسي
ክስርሑ ዝበልናዮም ገዛውቲ እውን ናይ ተጸገሙ ወገናትና ገዛውቲ እዮም መርኣያ ኮይኑ ክውሰድ ዝኽእል እዩ بقدماي مينستر العالنت زفصام سناي تغبار مبزحتو غزي اب اوان كرمتي زوغان تخون حفشاو علام اون منبر ابايت تصقمات افريكا محداس لمعات مسلاطن صريت ايثيوبيا مفتار حدغاتات مكلخال بحفشا محبراون قطباون سرحتات زوغان اليوم እዚ ከምዚሉን ሃለዋ ኣብ ስርዓት ትምህርቲ 2016 ዓመት እውን ብዙሓት ጸገማት እኳ ተተልዓሉ እቲ ንስርዓተ ትምህርቲ ፈታኒ ዝነበረግና ውስንነት ቀረብ መጽሓፍን ምብጽሓን ነይሩ ብፍላይ ኣብ ዝተፈላለዩ ቤት ትምህርትታት መንግስቲ ማሕለኻ ኮይኑ ጸኒሕ እዩ እቲ ጸገም ኣብ ተስፋ ጽባሕ ዝኾኑ ተምሃሮ ትምህርቲ ብዘይ እኹል እታወት ንኸመሃሩውን ዝገበረ ነይሩ መጽሓፍቲ አቅርቦት ቀረብ መጽሓፍቲ ሙሉእ በሙሉ ኣይተማነአልናን ንኣብነት ናይ ኣይቲ ትምህርቲ መጽሓፍ የብልናን ጂኦግራፊውን ብተመሳሳሊ እቲ ዘሎ በአግባቡና ተጠቅምነሉ ኢና ኮይኑ ግና መጽሓፍ ክመላ ኣለዎም የተሰጡ መጽሐፎች ለአራትና ዝተዋሃብና መጽሓፍቲ ን4 ን3 እዩ ተዋሂቡና بسوشال ساينس هيستوري ايكونومكس نسلسته ተዋሂቡና ن4 ተዋሃበና ድማ ማትስ እንግሊሽን ካልኦትን ቀንድ ዝበሃሉ ዓይነታት ትምህርቲ ን4 እዮም ተዋሂቦምና ከቅድመ አንደኛ እስከ 6ኛ ክፍሎች ካብ መዋዕለ ህፃናት ክሳዕ 6 ክፍሊ ኣብ ዘሎ ዝኾነ ዓይነት መጽሓፍ የለን ምባል ይካል حسرت محتمه مصحفتي وسنነት بجت ماشينات محتمه اخول زي مخانو قندي محلقات يوم نيرم نزي صقم نملايون اب ساعات 7000 مصحفتي مطراز زخل ماشين اتيو እጅግ በጣም ሃይ ቴክኖሎጂ የሆነ ማሽን ያስገባ ነው ዘተናዩ ማሽን ልዑል ቴክኖሎጂ ዝውንን እዩ ኦንላይን እዩ ዝበሃል እዚ ማሽን በሰዓት 7000 የፍሪ ኣብ መዓልቲ ከባቢ 56000 ከፍሪ ይኽእል እዩ ብተወሳኺ ኣብ 2016 ዓመተ ምህረት መጠቃለለ ፈተናውን በቴክኖሎጂ ዝተሓገዘ በወረቀትን ኦንላይንን ዝተዋሃበ ነይሩ እዚ እውን ፈተና ንኸይስራቅ ዝተጀመረ ፈላማይ ስራሕ ነይሩ የ2016 ዓመተ ምህረት የ12ኛ ክፍል መልቀቂያ ፈተና ናይ 2016 ዓመተ ምህረት መጠቃለለ ፈተና ንፈለማ እዋን በወረቀትን በኦንላይን ተዋሂቡ እዚ ሃይብሪድ ዝበሃል እዩ እንደ ዕላምኡ ድማ ንሃገርና መጻኢኡ ብጣዕሚ ልዑል እዩ بخالق ገጽ ምዕዋት እንደልዩ ጽሬት ፈተናታት ንኸይስረቁ ኩሉ ብኽእለቱ በብቕዓቱ ዝሓልፈሉ ኩነታት ምፍጣር ኦንላይን ጠቃሚ እዩ እዚ ከምዚሉና ሃለወ ኣብ 2016 ዓመተ ምህረት በመዳይ ጥዕናውን ብዙሓት ስራሕቲ ተወጊኖም እዮም ከም ሓበሬታ ሚኒስተር ጥዕና ዶክተር መቅደስ ዳባ ኣብ 2016 በጀት ዓመት ግልጋሎት ሜዲካል ዘጎልበቱ ሆስፒታላት ክልላት ኣቕመ ፈጻጽማ ዘጎልበቱ ስራሕቲ ከም ዝተሰርሑ ይገልጻ ግልጋሎት ሜዲካል ንምምሕያሽውን ጥዕና ግልጋሎት ዝህባ ትካላት ዝሓሸ ስራሕ ንምስራሕ ጽሬተ ወሃባ ግልጋሎት ንምምሕያሽ ካብ ኣመራርሓ ቆራጽነት ከም ዝጠልብውን ይስተሓበረ بحفشة أب 2016 ሚኒስተር ጥዕና ኣብ ኢትዮጵያ ኩሉ መዳያዊ ሽፋን ጥዕና ንምብጻሕ ጥዕናን ስነ ምግብን ኣብ መረዳእታ ዝተመስረተ ምሃብ ውሳነ ሓድሽቲ ፈጠራታት ኣብ ሽቶ ንምብጻሕ ምስ መስራቲ በዓል ዋናን ፋውንዴሽንን ቢል ጌትስ እውን ዝተዘተየሉን ሓገዝ ዝተረኸበሉን ነይሩ ንቐጻለውን ዝሓሸ ኣሰራርሓን ኣፈጻጽማን ንዝሓሸትን ብኩሉ መዳይ ኣብ ልዑል ብርኪ ንምብጻሕ ኣብ ጻዕርን ትርከብ ሃገር ብሩህ ተስፋ ዝህብ እዩ كابوصاي نابز حرنا زينان تنسجر أب كيح بحري تندد زلا مركب المدحان حدش فتنك كبر مخانو تقليص اللهم بيمناويان عتقات حوتي تهاريما أب كيح بحري دويلا زلا مركب ندادين مدحان حدش صعري كايد مخانو أبتي كبابي توافر زلو الفنتاو حيل بحري حبرة أوروبا قليصهم تا أمودا تورحنا حسا متقعتي زور دا مركب أب زبانا زتولع بارع كساب حجي قصة الكوانتلو ملحقا سديدات دويلا كم زلان ملكت لحقي كم زيت رأينا مجلس يملكت تحد 1 مليون برميل ندادي تسعينا زلا مركب كبيدا كبابياوي بكلا كي تسعب عبي سقعات فترة من الله يفلت أكبابياوي حدا قان مكل خال منقصها وبحتاهم كالوت أكلات حبيرهم كسرح وساني كبل يمحسن أتي بعربي أب إكسبتهم حيل تاسوس مجلسي أب فلما نايز ورحي نتا غريكا وان نسلوا مركب نموصا استوسد فلام تبقسو كم زي تعوتي ذكر نتا MV دلتا سونيان بقوتتي جلابون مسحاب بتكالات بحتي استخايد فتنة وحس كم زي كونيو تقليص نيرو نتينا يمدحان سرحي تحلاف الناس زو سد تكالات بحتي اتي كونتات سعيب كان موصا زخل كم زي كونن وحسنت كم زي بلون دم دمان كبليوتي أوروبا وحيلي حبريتا قليص نيرو بإسران حد حسا ميسايلات حوتي أب لعلتا مركب قدات تحريم اتاهم أبالاتا بحاجز حيلتات مراب قدي فوما كي خدو تقديدهم
ኣብ ቀይሕ ባሕሪ ተዋፊሩ ዘሎ ሓይሊ ባሕሪ ኣሜሪካ ብወገኑ ኣብ ልዕሊ የመናውያን ዕጡቃት ከካይዶም ዝጸንሐ መጥቃዕትታት ይቕጽል ኣሎ ማእኸላይ እዚ ሰራዊት ኣሜሪካ ብዝሃቦ ሓበሬታ ብዝሓለፈ ሒደት መዓልትታት ጥራይ 5 ሰብ ኣልቦ ነፈርትን 2 ስርዓተ ሚሳኤላትን ከም ዘዕነዎም ገሊጹ ኣሎ ክብል ጸብጻብ ቢቢሲ ኣመላኺቱ ኣሎ كبرات تختاتلتي زيناتاتنا قدمي مززامنا قندغن نطبتاتنا كنزخاخركم مبل حدش حنا 499 بعل مولد نبي محمد صباح سنبت كم زخبر لعلواي بيت مخري قدات اسلمنا ايثيوبيا افريطو أمباسادر تاياز كسلاسي مسفلويلو قرني أفريقيا أمريكان حبرات منغستاتن زتيون كابوصاي أبقيح بحري تندد زلا مركب نمدحان حدش فتنة كبر مهانو تغليص كبرات تختاتلتي زيناو مستنادونا زوم كتكتاتلوم صنحكم مسل نيروم مسلم كتالكم نمسكن جيتاچالوم سوميا ستوديو حبيركم نيره ببزلخمو سلام كتخونو تمنيتنا ايو زينا سبورت كابز قصلي تبو غني ابزازاز ملخو سلام